ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ብምኽንያት ዝኽሪ ስርሒት ፈንቅል ኣብ ወደባዊት ከተማ ምጽዋዕ ዝተኻየደ ሃገራዊ ውድድር ኤሪ ጁኒየር ደቂ ተባዕትዮን ደቂ ኣንስትዮን ትማሊ ሰንበት ብካልኣይ መድረኹ ተዛዚሙ። ኣብ ካልኣይ መድረኽ ኣብ ዝተኻየደ ውድድር ኣብ ናይ ደቂ ተባዕትዮ መሓሪ ኣኽሊሉ ካብ ኤሪቴል ንኢዮቤል ኤፍሬም ካብ ደንደን ንሴም ኣፈወርቂ ናይ ኣስቤኮን በሊጹ ቀዳማይ ኮይኑ ተዓዊቱ። ኣብ ናይ ደቂ ኣንስትዮ ውድድር ተቐዳዳሚት ዓራግ ኣርሴማ ዓንደጽዮን ዕውቲ ካልኣይ መድረኽ ናይዚ ውድድር ኮይና። ሄርሜላ ሳይሞን ካብ ደቡብ፣ ኤልዳና ክብሮም ካብ ዓራግ ድማ ኣሰር ኣርሴማ ዓንደጽዮን ስዒበን ኣብ ፖድየም ደይበን። ብሓፈሻዊ ግዜ ኣብ ክልቲኡ መድረኻት ዕዉታት ሃገራዊ ውድድር ኤሪ ጁኒየር ምስ እንዕዘብ፣ ኣብ ደቂ ተባዕትዮ ቀዳማይ ዩኤል ሚካኤል ካብ ደንደን፣ ካልኣይ ንፍታሌም ቅዱስ ካብ ደንደን፣ ሳልሳይ ኤቨን ዳንኤል ካብ ሰምበል። ኣብ ናይ ደቂ ኣንስትዮ ኣርሴማ ዓንደጽዮን ካብ ዓራግ፣ ሄርሜላ ሳይሞን ካብ ደቡብ፣ ሮዚና ብርሃነ ካብ ደንደን ዕዉታት ብምዃን ተሸለምቲ ናይቲ ሃገራዊ ውድድር ክኾና በቒዐን። ኣብ ታሪኹ ንመበል 15 ግዜኡ ኣብ ምክያድ ዝርከብ ዙር ዖማን ሰኑይ 9 ለካቲት ብሳልሳይ መድረኹ ቀጺሉ። ኣብዛ መድረኽ ድማ ተቐዳደምቲ 191.3 ኪሎ ሜተር ዝርሕቐታ ውድድር ከካይድ እዩ መደብ ወጺኡ ኣሎ። ነዛ ኣብ 3.4 ኪሎ ሜተር ዝንውሓታ 8 ሚእታዊት ምንቅዕራር ዝነበረ ዓቐብ እትዛዘም መድረኽ ብሪጣንያ ብቕዲ ሶሎ 13 ኪሎ ሜተር ተጓዒዙ ንካልኣይ መድረኽ ዝተዓወተ ተቐዳዳማይ እዩ። ኣብዛ መድረኽ ብወገን ቲም ቪዝማ ዝተሰምዐ ሕማቕ ዜና፣ እቲ ብናይ ግዜ ነዚ ውድድር ክዕወተሉ ካብ ዝተሓጽዩ ኣባላታ ዝኾነ ኣሜሪካዊ ሴፕ ኩስ ብሰንኪ ዘጋጠሞ ሕማም ካብዚ ውድድር ምንስሓቡ እዩ። ቲም ቪዝማ ኣብ ምጅማር ናይዚ ሓድሽ ዓመተ ውድድር ንወሰንቲ ኣባላታ ዎንት ቫን ኣርትን ዮናስ ቪንጌጋርድን ከሲራ ምህላዋ ዝፍለጥ እዩ። ናብ ጸወታ ምስ እንምለስ፣ ሳልሳይ መድረኽ ዙር ዖማን ንኽዛዘም 6.8 ኪሎ ሜተር ምስ ተረፎ ን10 ተቐዳደምቲ ግዳይ ዝገበረ መውደቕቲ ኣጋጢሙ። ኤርትራዊ ኦሎምፒካዊ ኣባል ቡርጎስ መርሃዊ ቅዱስ ሓደ ካብቶም ግዳይ ናይዚ መውደቕቲ ዝነበሩ ተቐዳደምቲ ብምንባሩ፣ ብኣግኡ እዩ ካብዚ ውድድር ወጻኢ ኮይኑ። መርሃዊ ቅዱስ ቅድሚ ሕጂ ኣብ ዝጀመሮም 223 ውድድራት ነቶም 199 እዩ ክውድኦም ክኢሉ። መርሃዊ ቅዱስ ዝሓለፈ ዓመት እውን ኣብ ማርሴ ፈረንሳ ብዘጋጠሞ መውደቕቲ ንልዕሊ ሰለስተ ኣዋርሕ ካብ ጸወታ ዘርሕቖ ማህረምቲ ምጻሩ ኣይርሳዕን። ኣብ መወዳእታ ናይዛ መድረኽ ኣብ ዓቐብ ድሕሪ ዝተኻየደ ቅጽበታዊ ውድድር ኣባል ጃይኮ ኣልኡላ ማውሮ ሽሚድ ንውድድሩ ብ4 ሰዓትን 13 ደቂቕን 17 ካልኢትን ብምዝዛም ዕዉት ሳልሳይ መድረኽ ዙር ዖማን ኮይኑ። ብሓንቲ ካልኢታት ድሒሮም ኢጣልያዊ ኣባል ኣስታና ክርስቲያን ስካሮንን ኣባል ኡኖ ኤክስ ፕሮ ማርቲን ቶታን ካልኣይን ሳልሳይን ተርታ ሒዞም። ኣብ መወዳእታ ናይዛ መድረኽ ዝተፈጥረ ሓደጋ ምውዳቕ ጽልዋ ዘሕደረሎም ኤርትራውያን ተቐዳደምቲ ካብ ዕዉት መድረኽ ብ2 ደቂቕን 56 ካልኢትን ድሒሮም ናትናኤል ተስፋጽዮን መበል 47፣ ሄኖክ ሙሉብርሃን ድማ መበል 48 ተርታ ሒዞም ሕንጻጽ ረጊጾም። ዕዉት መድረኽ ስዊዘርላንዳዊ ማውሮ ሽሚድ መሪሕነት ዙር ዖማን ተረኪቦም። ኢጣልያዊ ክርስቲያን ስካሮኒ ብኣርባዕተ ካልኢት ድሒሩ ካልኣይ፣ ኖርወጃዊ ማርቲን ቶታ ብትሽዓተ ካልኢት ድሒሩ ሳልሳይ፣ ኣባል ኣስታና ሄኖክ ሙሉብርሃን ብ3 ደቂቕ ድሒሩ መበል 39፣ ኣባል ሞቪስታር ናትናኤል ተስፋጽዮን ድማ ብ3 ደቂቕን ሽዱሽተ ካልኢትን ድሒሩ መበል 41 ተርታ ሒዙ ኣሎ። ብነጥቢ ባፕቲስተ ቨይስሮፈር ብ25 ነጥቢ መሪሕነቱ ዓቂቡ። ዕዉት ሳልሳይ መድረኽ ማውሮ ሽሚድ ብ15 ነጥቢ ካልኣይ፣ ኮሎምቢያዊ ሰባስቲያን ሞላኖ ብ15 ነጥቢ ሳልሳይ፣ ሄኖክ ሙሉብርሃን ብ12 ነጥቢ ሻድሻይ፣ ናትናኤል ተስፋጽዮን ድማ ብሓሙሽተ ነጥቢ መበል 19 ተርታ ሒዙ ኣሎ። ኖርወጃዊ ማርቲን ቶታ ንኮሎምቢያዊ ኣባል ሞቪስታር ዲያጎ ፔስካርዶን እስጳኛዊ ኣባል ካጃ ሩራል ያን ካስቴሎንን ኣኸቲሉ መሪሕነት ብሉጽ መንእሰይ ዙር ዖማን ተረኪቡ። ብጋንታ ናይ ሄኖክ ሙሉብርሃን ኣስታና መሪሕነት ናይዚ ውድድር ተረኪባ። ብ32 ካልኢት ድሒራ ናይ ናትናኤል ተስፋጽዮን ጋንታ ሞቪስታር ድማ ናብ ካልኣይ ተርታ ደይባ ኣላ። ዙር ዖማን ሰሉስ 10 ለካቲት ብራብዓይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 146.8 ኪሎ ሜተር ዝርሕቐታ ውድድር ከካይዱ እዮም። ቮልታ ኮሚኒታ ቫለንሽያና ቢንያም ግርማይ ልዕሊ ኩሉ ዝደመቐሉ መድረኽ ውድድር ድሕሪ ዙር ፈረንሳ ካልኣይ ናይ ነጥቢ ማልያ ኣብ ናይ መድረኽ ውድድር ዝተዓወተሉ ጸወታ እዩ። ኣብቲ ሓሙሽተ መድረኻት ዝነበሮ ጸወታ ቢንያም ግርማይ ማልያ ሓዳስ ጋንቱ NSN ሳይክሊንግ ቲም ማልያ ለቢሱ ፋልማይ ውድድሩ ናይዚ ዓመት ኣብ ዘካየደሉ ኣብ ቀዳማይ መድረኽ ንብሉጻት ተቐዳደምቲ ኣብ ቅጽበታዊ ውድድር ረቲዑ ቀዳማይ ኮይኑ ክዕወት እንከሎ ንብጫ ማልያን ናይ ነጥቢ ማልያን ድማ ናብ ዝባኑ ክለብሰን ክኢሉ። ኣብ ዝቐጸለ መድረኻት ቢንያም ኣብ ሳልሰይቲ መድረኽ ዝሃደመት ጉጅለ ክሳብ ራብዓይ ደረጃ ሒዞም ሕንጻጽ ኣብ ዝረገጽሉ ንዓባይ ጉጅለ ረቲዑ ሓሙሻይ ደረጃ ክሕዝ እንከሎ ነተን ኣብ ቀዳማይ መድረኽ ዝተረከበን ማልያታት ድማ ዓቂብወን ክወጽእ ክኢሉ። ንሰለስተ መዓልታት ዝለበሳ ናይ ግዜ ብጫ ማልያ ዋላ እኳ ኣብ ራብዓይ መድረኽ የረክባ እምበር ነታ ንብቕዓቱ ትምጥን ናይ ነጥቢ ማልያ ግን ዓቂብዋ ብምዝዛም ንጋንቱ ዓቢ ዓወትን ኣብ ልዕሊኡ ዝነበራ ተስፋ እምነት ከም እተሕድር ክገብራ እንከሎ ንዕኡ ድማ እዚ ብሉጽ ዓወታት ነቲ ኣብ ዝሓለፈ ዓመት ብዘይንጹር ምኽንያት ካብ ዓወታት ዝኹለፎ ዝነበረ እምነት ኣሕዲሩ ኣብ ዝቕጽሉ ክላሲክ ውድድራት ርእሰ ምትእምማን ኣሕዲሩ ዓወታት ንኸመዝግብ ድፍኢት ዝፈጥር እዩ። ጋንቱ NSN ሳይክሊንግ ቲም ኬንዮ ናይ መድረኽ ዓወት ዘይተጸበየቶ ቢንያም ግርማይ መድረኽን ናይ ነጥቢ ማልያን ወኒኑ ብምዝዛሙ ዕግበት ከም ዝስምዓ ፍሉጥ ኮይኑ ኣብ ዝቕጽሉ ናይ ክላሲክ ውድድራት ንፉዓት ሓገዝቲ ኣብ ጎድኑ ኣሰሊፋ ንኣገዳሲ ናይ ነጥቢ ዓወታት ክትዳሎ ዕዮ ገዛ ዝህብ እዩ። ባይቶ ማሕበር ኩዕሶ እግሪ ሃገራት ማእከላይን ምብራቕን ኣፍሪቃ ሴካፋ ንኤርትራዊ ኣቶ ጳውሎስ ወልደሃይማኖት ንዝመጽእ 4 ዓመታት ፕረዚደንት ናይቲ ማሕበር ኮይኑ ክሰርሕ መሪጽዎ። እቲ ብ7 ለካቲት ኣብ ጅቡቲ ዝተኻየደ ምርጫ 11 ኣባላት ሃገራት ካፍ፣ ፊፋን ካልኦት መሻርኽቲ ኣካላትን ዝተኻፈልዎ ምንባሩ መርበብ ሓበሬታ ካፍ ይገልጽ። ኣብቲ ምርጫ ፕረዚደንት ፌደሬሽን ኩዕሶ እግሪ ኡጋንዳ ሙሴ ሃሲም ሞጎጎ ከምኡውን ፕረዚደንት ፌደሬሽን ኩዕሶ እግሪ ቡሩንዲ ኣሌክሳንደር ሙዩንጌ ካብ ሕጹይነት ኣቐዲሞም ዝሰሓቡ ኮይኖም፣ ፕረዚደንት ፌደሬሽን ኩዕሶ እግሪ ኤርትራ ጳውሎስ ድማ ኣብቲ ጉባኤ ብዘይ ዝኾነ ተቓውሞ ክምረጽ ክኢሉ። ግዝያዊ ፈጻሚ ዳይሬክተር ሴካፋ ጂን ሲኔንዲ፣ ጳውሎስ ወልደሃይማኖት ሓድሽ ፕረዚደንት ሴካፋ ምዃኑ እገልጽ ኣለኹ ኢሉ። ፕረዚደንት ፌደሬሽን ኩዕሶ እግሪ ሶማልያ ዓሊ ዓብዱ መሓመድ ሓድሽ ምክትል ፕረዚደንት ኮይኑ ክዓዪ እዩ። እዚ ባይቶ ኣባይ እምነት ምሕዳሩ ኣመስግን። ብቕንዕና እምብዛ ሓላፍነታውያን ክንከውንን ዝያዳ መወልቲ ክንረክብን ምዃንና ቃል ይኣቱ ክብል ጳውሎስ ቃል ኣስሚዑ። ሓሙሻይ ምክትል ኮንፈደሬሽን ኩዕሶ እግሪ ኣፍሪቃ ካፍ ፈዛል እስማዒል ብስም ፕረዚደንት ዶክተር ፓትሪስ ሞትሰፐ ኣብ ዘስምዖ መግለጺ፣ ነቶም ሓደስቲ ዝተመርጹ መራሕቲ ሴካፋ እንቋዕ ሓጎሰኩም ድሕሪ ምባል፣ ሴካፋ ብዝገብሮ ዘሎ ቀጻሊ ስራሕ ነመስግን። ዋንጫ ኣፍሪቃ 2027 ኣብ ኬንያ፣ ታንዛንያን ኡጋንዳን ክእንገድ ብምዃኑ ድማ እንቋዕ ደስ በለኩም ንብለኩም ክብል ወሲኹ። ኣብ ማሕበር ኩዕሶ እግሪ ዓለም ፊፋ ዳይሬክተር ኣባል ማሕበራት ጌልሰን ታቫረስ ፈርናንደስ እውን ነቶም ሓደስቲ ዝተመርጹ መራሕቲ ሴካፋ እንቋዕ ሓጎሰኩም ድሕሪ ምባል፣ ብስም ፕረዚደንት ፊፋ ጂያኒ ኢንፋንቲኖ ንኹልኹም ኣባላት ነመስግን። ሓቢርና ኣብ ጎንኹም ደው ክንብል ኢና። ተወፋይነት፣ ሓቢርካ ምስራሕን ጻዕርን ኢና ንጽበ ኢሉ። ሴካፋ ሓደ ካብ ገዳይም ማሕበራት ኩዕሶ እግሪ ኣፍሪቃ ኮይኑ፣ ብ1926 ከም ዝተመስረተ ይግለጽ። ክጅምር እንከሎ ውድድራቱ ብኬንያ፣ ኡጋንዳ፣ ታንዛንያን ዛንዚባርን ጀሚሩ። ካብ 1973 ድማ ብሓድሽ ውዳበ ሴካፋ ዝብል ስምን ን12 ኣባላት ሃገራት ምብራቕን ማእከላይን ኣፍሪቃ ሓቒፉ ቀጺሉ። ኣቶ ጳውሎስ ወልደሃይማኖት ዝሓለፈ ዓመት ወርሒ ጥቅምቲ ኣብ ፊፋ ሓደ ካብ ኣባላት ሽማግለ ኣብ ምኹስካስ ቆልዑትን ተልመዲናትን ኮይኑ ምስ ኣርሰን ቨንገር ኮይኑ ክዓዪ ተሓርዩ ምንባሩ ይፍለጥ። ማርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎም ትሕዝቶይ ኣብዚ ይዛዝም። ብምክትታልኩም ኣዝየ የመስግን። ሰላም። ሲኔማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑሙ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልም።